ሰላም ሰላም ዝኸበርኩም ተኸታተልትና፣ እንቋዕ ብደሓን መጻኹም ናብዛ ዩትዩብ ቻነል። ምሳኹም ዘለኹ ሰላም እየ። ሎማዓንቲ ኸኣ ኣዝዩ ጠቓሚ ዝበልኩ ኣርእስቲ ሒዘልኩም መጽየ ኣለኹ። ንሱ ድማ መብዛሕቲና ኣብ ሶሻል ሜድያ ነቲ ናህና ትካል ይኹን ወይ ድማ ውልቃዊ ስርሓትና ብመልክዕ ስእላዊ መንገዲ ከነላልዮ ወይ ድማ ፖስት ክንገብሮ ንደሊ ኢና። ንሱ ግን ከመይ ጌርና ከነዳልዎ ንኽእል ኣይንፈልጥን ኢና። ንኣብነት ግራፊክ ዲዛይነር ዲና ክንቆጽር ዘለና ወይ ድማ ዓበይቲ ናይ ኤዲቲንግ ሶፍትዌራት ከም በዓል ፎቶሾፕ፣ ኢላስትሬተር ክንመሃር ዲና ዘለና ኣይንፈልጥን ኢና። ስለዚ ነዚ ሽግር ክትፈትሐልና ትኽእል ኣዝያ ብልጽትን ቀላልን ዝኾነት መሳርሒት ሒዘልኩም መጽየ ኣለኹ። ንሳ ድማ ካንቫ እያ ትበሃል። ካንቫ ብነጻ ክንጥቀመሉ ንኽእል ዌብሳይት ኮይኑ፣ ቅድሚ ሕጂ ናይ ግራፊክ ዲዛይን ዝኾነ ይኹን ልምዲ ወይ ክእለት ዋላ ኣይሃልወና፣ ብዝቐለለ መንገዲ ዝደለናዮ ዓይነት ዲዛይን ከነዳልወሉ ንኽእል ዌብሳይት እዩ ማለት እዩ። ካንቫ ብክልተ መንገዲ ክንጥቀመላ ንኽእል ኢና። ኖርማል ኣብ ዌብሳይት canva.com ኢልና ብምእታው ክንጥቀመላ ንኽእል ኢና፣ ወይ ድማ ከም ኣፕሊኬሽን ኣብ ሞባይልና ዳውንሎድ ብምግባር ክንጥቀመላ ንኽእል ኢና። ንኣብነት ታምኔል ዲዛይን፣ ሶሻል ሜድያ ፖስት፣ CV ወይ ድማ ሎጎ ኣብ ካንቫ ብዝቐለለ መንገዲ ከነዳልዎ ንኽእል ኢና ማለት እዩ። ኣብዛ ቪድዮ እንታይ ኢና ክንርኢ? ብመጀመርታ ከመይ ጌርና ካንቫ ኣካውንት ክሪኤት ክንገብር ከም ንኽእል ክንርኢ ኢና። ብምቕጻል ከኣኒ እቲ መሰረታዊ ዝኾነ ኣጠቓቕማ ናይ ካንቫ ክንሪኦ ኢና ማለት እዩ። ካብኡ ብምቕጻል ከኣኒ ታምኔል ዲዛይን ንዩትዩብ ቻነልና ዝኸውን፣ ሎጎ፣ ፕሮፌሽናል ዝኾነ CV ወይ ድማ ፕሬዘንቴሽን ከነዳልወሉ ንኽእል መንገዲ ከመይ ጌርና ከነዳልዎ ከም ንኽእል ክንርኢ ኢና። ዕላማ ናይዛ ቪድዮ ከኣኒ ንስኻትኩም ዝደለኹም ዓይነት ዲዛይን ከመይ ጌርኩም ባዕልኹም ኣብ ገዛኹም ከተዳልዉ ከም ትኽእሉ ተርኢ እያ ማለት እዩ። እምበኣርከስ ነዚ ዓቢ ዕድል እዚ ክትጥቀምሉ እንድሕር ደኣ ደሊኹም፣ ናይ ዲዛይን ክእለትኩም ከኣኒ ከተዕብዩ እንድሕር ደኣ ደሊኹም፣ ክሳዕ መጨረሽታ ናይዛ ቪድዮ ተኸታተሉኒ ኢኹም። እዚ ቪድዮ ከኣኒ ጠቓሚ ኮይኑ እንድሕር ደኣ ረኺብኩሞ ከኣኒ ሸር፣ ላይክ፣ ሳብስክራይብ ምግባር ከኣ ኣይትረስዑ። ኦኬ፣ እምበኣር መጀመርታ ካንቫ ኣካውንት ክሪኤት ንምግባር ኣብ ጉግል ብምኻድ ካንቫ ኢልና ሰርች ክንገብር ኢና። ኣብዚ መጀመርታ መጽያትልና ዘላ ካንቫ ትብል ዘላ ኸኣ ክሊክ ንገብር። ኣብዚ ሕጂ ኣብ ካንቫ ዌብሳይት መጺና ኣለና። እንድሕር ደኣ ኣካውንት ኣለና ኮይኑ ሎግ ኢን ብምግባር ክንኣቱ ንኽእል ኢና። እንድሕር ደኣ ሓደሽቲ ኮይንና ኸኣ ኣብዛ ሳይን ኣፕ ትብል ዘላ ክሊክ ንገብር። ኣብዚ ሕጂ በቲ ናትና ጉግል ኣካውንት ወይ ድማ ፌስቡክ፣ ኢሜይል ተጠቂምና ኣካውንት ክሪኤት ክንገብር ንኽእል ኢና። ኣነ ሕጂ በዛ ጉግል ኣካውንት ገይረ ክሪኤት ክገብር እየ። ኮንቲኒው ዊዝ ጉግል ትብል ዘላ ክሊክ ይገብር። ኣብዚ ሕጂ እቲ ንሕና ክንጥቀመሉ እንደሊ ቋንቋ ክንመርጽ ንኽእል ኢና። ኣብዚኣ ኢንግሊሽ ትብል ዘላ ኣነ ሰሌክት ክገብር እየ። ኣብዚ ሕጂ እቲ ናተይ ጉግል ኣካውንት ዳይሬክት መጺለይ ኣሎ ብጉግል ስለ ዝበልክዋ፣ ስለዚ ንዕኡ ሰሌክት ክገብሮ እየ። ብድሕሪኡ ኮንቲኒው ክብላ እየ። ኣብዚ ሕጂ ካንቫ ንምንታይ ኢና ክንጥቀመሉ ይሓተና ኣሎ። ፐርሰናል ዲና ክንጥቀመሉ፣ ስሞል ቢዝነስ ድዩ ዘለና፣ ወይ ድማ ስቱደንት ዲና፣ ቲቸር ዲና? ኣነ ሕጂ እዛ ፐርሰናል ትብል ዘላ ክመርጽ እየ። ካንቫ ኸኣ ከፊልና ክንጥቀመሉ ንኽእል ኢና፣ ፍሪ ኮላይ ክንጥቀም ንኽእል ኢና። ሕጂ እዚ እቲ ናይ ከፊልካ ትጥቀመሉ ክትፍትንዎ ትኽእሉ ኢኹም ንዝተወሰነ መዓልታት ይብለና ኣሎ። ሕጂ ንሕና ግን ብፍሪ ክንጥቀመሉ ስለ ዝኾንና ነዚ ስኪፕ ክንብሎ ኢና ማለት እዩ። ኣብዚኣ ስኪፕ ትብል ዘላ ባተን ከኣ ክሊክ ንገብር። ኣብዚ ኸኣ ዝኾነ ሓድሽ ነገር ተሎ ክንሰደልኩም ትደልዩ ተኾይንኩም ይብለና ኣሎ። ጸገም የብሉን፣ ስኪፕ ክንብሎ ንኽእል ኢና። ከምዚ ጌርና ሕጂ እቲ ናትና ካንቫ ኣካውንት ክሪኤት ብምግባር ናብ ካንቫ ኣቲና ኣለና ማለት እዩ። እዚ ንሪኦ ዘለና ናይ ካንቫ ዳሽቦርድ እዩ። ሓደ ብሓደ እዚ እንታይ እንታይ ምዃኑ ኸኣ ክንሪኦ ኢና ማለት እዩ። ብመጀመርታ ኣብዚ ጸጋማይ ዘሎ ፓነል ብምኻድ እንታይ እንታይ ሒዙ ከም ዘሎ ክንሪኦ ኢና ማለት እዩ። ኣብዚ ላዕሊ ክሪኤት ዝብል ኣሎ። ኣብዚ ሕጂ እቲ ክሪኤት ክንገብሮ እንደሊ ዲዛይን ኣብዚ መጺና ሰርች ብምግባር ወይ ድማ ኣብዚ በብናቱ ካታጎሪ ሊስት ኮይኑልና ኣሎ፣ ኣብኡ ብምእታው ክንረኽቦ ንኽእል ኢና። ኣብዚኣ ታሕቲ ኸኣ ሆም ትብል ዘላ ኸኣኒ እዚ ሆም ፔጅ ኣብዚ ተኸፊትልና ዘሎ እዩ ማለት እዩ። ኣብዚኣ ፕሮጀክት ትብል ዘላ ምስ ንኣቱ ኸኣኒ ኩሉ እቲ ንሕና ንሰርሖ ዲዛይን ይኹን ወይ ድማ ዝኾነ ኣፕሎድ ንገብሮ ናብ ካንቫ ማለት እዩ ኣብዚ ፕሮጀክት እዩ ሴቭ ዝኾነልና። ኣብዛ ተምፕሌት ትብል ዘላ ምስ ንኣቱ ኸኣኒ እቲ ክንሰርሖ ደሊና ዘለና ተምፕሌት ኣብዚ ብምምራጽ ሕጂ ኣብዚ በብናቱ ካታጎሪ ኣብዚ ቀሚጥልና ኣሎ። ናይ ቢዝነስ ድዩ፣ ሶሻል ሚድያ ድዩ፣ ኤዱኬሽን ድዩ፣ ቪድዮ ድዩ፣ ማርኬቲንግ፣ ፕሪንቲንግ ፕሮዳክትስ፣ ካርድስ ኤንድ ኢንቪቴሽን ዝብል ዘሎ ካብዚ ብምምራጽ በቲ ንሕና ዝደለናዮ ዓይነት ተምፕሌት መሪጽና ክንሰርሕ ንኽእል ኢና። ወይ ድማ ብላንክ ዝኾነ ካንቫስ ሂብና ኣሎ ኣብዚ፣ ካብዚ መሪጽና ክንጥቀም ንኽእል ኢና። ኣብዚ ሰርች ዝብል ዘሎ ብምእታው ከኣኒ እቲ ደሊናዮ ዘለና ኣብዚ ብምጽሓፍ ከኣ ሰርች ክንገብሮ ንኽእል ኢና ማለት እዩ። ብድሕሪኡ ኣብዛ ብራንድ ዝብል ዘላ ምስ ንኣቱ ከኣኒ እዚ ናይ ካንቫ ፕሮ እዩ። ከፊልካ ወይ ድማ ወርሓዊ ሳብስክሪፕሽን ብምግባር ኢና ኣብዚ ክንጥቀመሉ ንኽእል ማለት እዩ። ስለዚ እዚኣ ንሕጂ ኣይተድልየናን እያ፣ ክንገድፋ ኢና። ኣብዚ ካንቫ AI ዝብል ዘሎ እንድሕር ደኣ ኣቲና ከዓኒ ኣብዚ ሕጂ ዝኾነ ቴክስት ዲና ጀነሬት ክንገብር ንደሊ ወይ ድማ ስእሊ ዲና ጀነሬት ክንገብር ንደሊ፣ ኣብዚ ዝደለናዮ ዓይነት ፕሮምፕት ብምሃብ ከዓኒ ዝደለናዮ ዓይነት AI ጀነሬት ክገብረልና ይኽእል እዩ ማለት እዩ። ብድሕሪኡ ኣብዛ ኣፕስ ትብል ዘላ ብምእታው ከዓኒ ዝተፈላለዩ ኣፕሊኬሽናት ኣለዉ፣ ንዕኦም ሰሌክት ብምግባር ከዓ እቲ ዘድለየና ዓይነት ስራሕ ክንሰርሕ ንኽእል ኢና ማለት እዩ ነቶም ኣፕስ ተጠቂምና። እዚ ኣድሚን ዝብል ዘሎ ከዓኒ እቲ ናትና ፕሮፋይል እዩ ማለት እዩ። ሕጂ ናብዚ ሆም ፔጅ ዝብል ምስ ተመለስና ኣብዚ ላዕሊ ንሪኦ ዘለና እዚ ሕጂ እቲ ካልኣይ ፓነል እዩ ማለት እዩ። እና እዚ ከዓ እቲ ሎጎ ናይ ካንቫ እዩ ማለት እዩ። ንዕኡ ክሊክ እንድሕር ደኣ ጌርናዮ ናብዚ ሆም ፔጅ እያ ትመልሰና ማለት እዩ። ኣብዚ ከዓኒ እቲ ክሪኤት ዝገበርናዮ ዲዛይን ወይ ድማ ፋቮሬት ዝገበርናዮ ዲዛይናት ኣብዚ ክመጽእ እዩ ማለት እዩ። እቲ ሪሰንት ዝኾነ ዲዛይን ናትና ከዓኒ ኣብዚ ክመጽእ እዩ ማለት እዩ። እዚ ኣብዚ ላዕሊ ንሪኦ ዘለና ፓነር ከዓኒ ናይ ኣድቨርታይዝ ዝገብርዎ ዘለዉ ናይ ፍሪ ትራያል ኣለኩም ን30 መዓልቲ ክትፍትንዎ ትኽእሉ ኢኹም ይብለና ኣሎ። ንሕጂ ኣገዳሲ ኣይኮነን፣ እቲ ፍሪ ዝኾነ ተጠቂምና ነቲ ደሊናዮ ዘለና ክንገብር ንኽእል ኢና ማለት እዩ። ስለዚ ነዚ ኣብዚኣ ኤክስ ትብል ዘላ ካንስል ክንብሎ ንኽእል ኢና ማለት እዩ። ኣብዚ ከም ንሪኦ ዘለና ከዓ ዝተፈላለየ ዓይነት ዲዛይን ክንሰርሕ ንኽእል ኢና ካንቫ ተጠቂምና ማለት እዩ። ንኣብነት ሎጎ ክንሰርሕ ንኽእል ኢና፣ ሺት ልክዕ ከም ኤክሰል ማለት እዩ። ልክዕ ከም ወርድ ዶኪመንት ኣብዚ ከላይ ክንሰርሕ ንኽእል ኢና ማለት እዩ። ዋይት ቦርድ፣ ፕሬዘንቴሽን ከም ፓወርፖይንት ማለት እዩ። ሶሻል ሚድያ ፖስት፣ ዝደለናዮ ዓይነት ናይ ሶሻል ሚድያ ፕላትፎርም ካብዚ መሪፅና ክንሰርሕ ንኽእል ኢና ማለት እዩ። ፎቶ ኤዲተር፣ ኤዲት ክንገብሮ ንኽእል ኢና ስእልታት ናብዚ። ቪድዮ ኣለና፣ ቪድዮ ክንሰርሐሉ ንኽእል፣ ኤዲት ክንገብረሉ ንኽእል። ፕሪንት ዝብል ዘሎ ከዓኒ ዝተፈላለዩ ዓይነት ዲዛይን ክንገብር ንኽእል ኢና፣ ዌብሳይት ክንሰርሕ ንኽእል ኢና። እዚ ኩሉ ክንሪኦ ፀናሕና ክንሰርሕ ንኽእል ኢና ማለት እዩ ኣብ ካንቫ ተጠቂምና። ኣብዚ ክንረኽቦ ንኽእል ኢና ወይ ድማ ኣብዚኣ ክሬት ትብል ዘላ ክሊክ እንድሕር ደኣ ጌርና ኣብዚ ኮላይ ኩሎም እቶም ክንሪኦም ፀናሕና ኣብዚ እኒሃለዉ ማለት እዩ። ኣብዚ ከዓኒ ባዕልና ክሬት ክንገብር እንድሕር ደኣ ደሊና ሓድሽ ዝኾነ ተምፕሌት ከይተጠቀምና ማለት እዩ። እቲ ሳይዝ ኣብዚ ቀሪቦምልና ኣለዉ። እቲ ዝደለናዮ ናይ ሎጎ ድዩ ዋላ ናይ ዶኪመንት ድዩ ኩሉ ተቐሪብልና ኣሎ። ኣብዚ ካብዚ ተጠቂምና ባዕልና ካብ ስክራች ጀሚርና ዲዛይን ክንገብር ንኽእል ኢና ማለት እዩ። ንኣብነት ሕጂ ኣብዚ ዩቱብ ታምኔል ኢለ እንድሕር ደኣ ሰርች ገይረ፣ ኣብዚ ሕጂ እቲ ሳይዝ ሓደ ዓይነት እዩ፣ ግን እቲ ካታጎሪ ኣቐሚጥልና ስለ ዘሎ መሪፅና ክንጥቀም ንኽእል ኢና ማለት እዩ። ሕጂ ኣነ ዩቱብ ታምኔል ትብል ዘላ ጥራሕ ሰሌክት ክገብራ እየ። ሕጂ እዚ እቲ ነፃ ዝኾነ ካብ መጀመርታ ካብ ስክራች ክንሰርሐሉ ከም ንኽእል ቦታ ሂብና ኣሎ። ኣብዚ መፂና እቲ ደሊናዮ ዘለና ታምኔል ክንሰርሖ ንኽእል ኢና ማለት እዩ። ወይ ድማ ኣብዚ ሕጂ እንታይ ዓይነት ታምኔል ኢና ክንሰርሕ ደሊና ዘለና ኣብዚ መሪፅና ካብዚ ከላይ ክንወስድ ንኽእል ኢና ማለት እዩ። ሕጂ ንኣብነት ናይ ፉድ ታምኔል ክሰርሕ እንድሕር ደኣ ደልየ ቴምፕሌት ናይ መግብታት ዝኾነ ኩሉ ሂብና ኣሎ። ኣብዚ ከም ንሪኦ ዘለና ሕጂ ፕሮ ዝብል ወይ ድማ እዚኣ ናይ ዘውዲ ምልክት ንሪኣ ዘለና ንሱ ሕጂ ናይ ከፊልካ ክትጥቀመሉ ትኽእል ኢኻ ማለት እዩ። ንሕና ሕጂ እሱ ዘይብሉ ናይ ነፃ ዝኾነ ቴምፕሌት ኢና ክንደሊ ዘለና ማለት እዩ። ሕጂ ንኣብነት እዚኣ እንድሕር ደኣ ሰሌክት ገይረ ንዕኡ ዝመስል ቴምፕሌት ከዓኒ ኣብዚ እኒሀለና፣ ወይ ድማ ከለር ክንቅይር እንድሕር ደኣ ደሊና ከለር ኣብዚ ከምዚ ጌርና ሸፍል ዝብል ዘሎ ብምጥዋቕ ናብ ዝደለናዮ ዓይነት ከለር ክንቅይሮ ንኽእል ኢና። ሽዑ እቲ ንዓና ደስ ዝበለና ከለር ከዓኒ ክንወስድ ንኽእል ኢና ማለት እዩ። ኣብዚ ሕጂ ካልእ ቴምፕሌት እውን ንዕኡ ዝመስል ዝመፀሉ ካብዚ እውን ክንመርፅ ንኽእል ኢና። ሕጂ ንኣብነት እዚኣ እንድሕር ደኣ መሪፀ፣ ሕጂ ኣነ እዚኣ እንድሕር ደኣ ክጥቀመላ ደልየ ኣብዚ ንቴክስት ቅይሮ ይኽእል እየ ማለት እዩ። ንኣብነት ሕጂ ኣብዚ ካንቫ ቱቶርያል ኢለ ክፅሕፍ እየ። ኣብዚ ከዓ ኣብዚ ሕጂ ኢንትግርኛ ኢለ ክፅሕፍ እየ። እዚ ሳብስክራይብ ናው ዝብል ዘሎ ባተን ከዓ ከም ዘለዎ ክንገድፎ ንኽእል ኢና። ክሳብ ሕጂ ትርእይዋ እንድሕር ደኣ ኣለኹም ኮይንኩም እዛ ቪድዮ ሳብስክራይብ ዘይገበርኩም እንድሕር ደኣ ኮይንኩም ከዓ ሳብስክራይብ ምግባር ከዓ ኣይትረስዑ ኢኹም። ኣብዚ ከዓ ስእሊ ናትና ክነእትወሉ እንድሕር ደኣ ደሊና ከዓ ኣብዚ ኣፕሎድ ትብል ዘላ ብምኻድ ዝደለናዮ ስእሊ ኣብዚ ኣፕሎድ ክንገብር ኢና ማለት እዩ። ኣፕሎድ ፋይል ንብላ፣ ዝደለናዮ ስእሊ ሽዑ ነምፅእ ማለት እዩ። ሕጂ ኣነ እዚኣ ንኣብነት ሰሌክት እንድሕር ደኣ ገይረያ ከምዚ ገይራ ኣብ ከም ትመፅእ ዘላ ተርእየኒ ኣላ። እዚኣ ምስ ወደአት ኣፕሎድ ገይራ ወዲኣ ኣላ ማለት እዩ። ብድሕሪኡ እታ ደሊናያ ዘለና ስእሊ ከምዚ ገይርና ኣምፂና ኣብዚ ከነእትዋ ንኽእል ኢና ማለት እዩ። ልክዕ ከምዚ ባክግራውንድ ሪሙቭ ጌርና እንድሕር ደኣ ክንጥቀመሉ ደሊና ከፊልና ኢና ክንጥቀም ንኽእል ማለት እዩ። ስለዚ ከመይ ጌርና ብነፃ ባክግራውንድ ሪሙቭ ክንገብር ከም ንኽእል ከርእየኩም እየ። ኣብዚ ግን ከፊልና ኢና ክንጥቀም ንኽእል ማለት እዩ። ስለዚ ኣብ ጉግል ብምኻድ BG ሪሙቨር ኢልና እንድሕር ደኣ ሰርች ጌርና ኣብዚ ክመፀልና እዩ ማለት እዩ። ስለዚ ነዚኣ ሪሙቭ ባክግራውንድ ትብል ዘላ ሰሌክት ንገብራ። ብድሕሪኡ ኣብዛ ኣፕሎድ ትብል ዘላ ክሊክ ንገብር። እታ ደሊናዮ ዘለና ስእሊ ከዓ ንመርፃ ማለት እዩ። ከምዚ ጌራ ሕጂ ነቲ ባክግራውንድ ናትና ሪሙቭ ጌራትልና ኣላ ማለት እዩ። ዳውንሎድ ትብል ዘላ ኣብዚኣ ክሊክ ንገብራ። ኣብዚኣ ከዓኒ እታ ፍሪ ዳውንሎድ ክትገብረልና እያ ማለት እዩ። ሕጂ እዚ ዳውንሎድ ጌራ ከም ዝወደአት ተርእየና ኣላ። ሕጂ ኣብዚ መፂና ነታ ዳውንሎድ ዝኾነት እንድሕር ደኣ ክንጥቀመላ ደሊና ካልኣይ ግዜ ኣፕሎድ ንገብራ ንዓኣ ማለት እዩ። ኣብዚ ዳውንሎድ ኣቲና ክንረኽባ ንኽእል ኢና። እዚኣ ሕጂ እታ ሪሙቭ ዝገበርናያ ባክግራውንድ ማለት እዩ። ኣፕሎድ ክንብላ ኢና። ኣብዚ ሕጂ ኣፕሎድ ትገብራ ኣላ ንዓኣ ማለት እዩ። ነዚኣ መጀመርታ ከነጥፍኣ ኢና። እዚኣ ድሕሪ እዚ ሕጂ እዚ ከምዚ ኢሉ ክጠፍአና ይኽእል እዩ፣ ግን ንዕኡ ተመሊስና ክሊክ እንድሕር ደኣ ጌርናዮ ኣብዚ ክመፀልና ይኽእል እዩ ማለት እዩ። ድሕሪኡ ነታ ባክግራውንድ ኣብዚ ክሊክ እንድሕር ደኣ ጌርናያ ኣብዚ ክትመፀልና እያ ማለት እዩ። ነዚ ድምስሶ ኢና፣ ዲሊት ክንብሎ ኢና። እታ ናትና ሽዑኡ ከምዚ ጌርና ከነዕብያ ኢና ማለት እዩ። እታ ስእሊ ከምታ ንደልያ ጌርና ነቐምጣ። ናብቲ ፅሑፍ ከም ትጥምጥ ክንገብራ እንድሕር ደኣ ደሊና ኣብዚ ፍሊፕ ትብል ዘላ ክሊክ ብምግባር ፍሊፕ ሆሪዞንታል እንድሕር ደኣ ኢልናያ፣ ፅብቕቲ ክትመፀልና እያ ምስቲ ዲዛይን ማለት እዩ። ከምዚ ጌርና ኣብቲ ዝደለናዮ ቦታ ከነቐምጣ ንኽእል ኢና ማለት እዩ። ስእልና ከዓ ኤዲት ክንገብሮ ንኽእል ኢና ኣብዚ ካንቫ ማለት እዩ። ሕጂ ንኣብነት ነታ ስእሊ ሰሌክት ጌርና ኤዲት እንድሕር ደኣ ኢልናያ ኣብዚ ክመፀልና እዩ። ሕጂ ንኣብነት ኣድጀስት ዝብል ዘሎ ክሊክ እንድሕር ደኣ ጌርና ኣብዚ እቲ ዋይት ባላንስ ናቱ ኮንትሮል ክንገብሮ ንኽእል ኢና። ቲንት ክንቀያይሮ ንኽእል ኢና። ብራይትነስ ከምዚ ጌርና ኤዲት ክንገብሮ ንኽእል ኢና ማለት እዩ። ኢና ነቲ ስእልና ማለት እዩ። ፊልተር ተደሊና ኣብዚ ፊልተር ክንገብሮ ንኽእል ኢና። ንኣብነት ቴክስት እንድሕር ደኣ ሰሌክት ጌርና ኣብዚ እቲ ፎንት ክንቅይሮ ንኽእል ኢና። ዝተፈላለየ ዓይነት ፎንትስ ኣሎ፣ ንዕኡ ብምምራፅ ክንቅይሮ ንኽእል ኢና ማለት እዩ። ነቲ ናትና ፎንት ሳይዝ ናቱ ክንቀያይሮ ንኽእል ኢና። ኣብዚ ክንውስኸሉ ከነንእሶ ንኽእል ኢና። ሕብሪ ኣብዚ ክንቀያይሮ ንኽእል ኢና። ከምዚ ጌርና ሃይላይት ጌርና ነቲ ዝደለናዮ ሕብሪ ሰሌክት ጌርና ክንቅይሮ ንኽእል፣ ወይ ድማ ኣብዚ ከለር ዊል ብምእታው ዝደለናዮ ሕብሪ ክንቅይረሉ ንኽእል ኢና ማለት እዩ። መሪፅና ክንቅይር ንኽእል ኢና። ወይ ድማ ኣብዚ ዘዕግበና እንድሕር ደኣ ዘይረኺብና ወይ ድማ ምስቲ ናትና ዲዛይን ክኸደልና እንድሕር ደኣ ንደሊ ኮይና ከዓኒ፣ ንኣብነት ኣብዚ ሕጂ እዛ ኦረንጅ ከለር ሕጂ ኣብቲ ናተይ ቴክስት ክጥቀመላ ይኽእል እየ ማለት እዩ። ነዚኣ ክሊክ ብምግባር ነዛ ከለር ፒከር ማለት እዩ፣ ንዓኣ ክሊክ እንድሕር ደኣ ጌረያ ልክዕ ከምኣ ከለር ሰሌክት ክትገብረላ እያ። ኣብቲ ናተይ ቴክስት ከዓ ከምዚ ጌረ ክጥቀመላ ይኽእል እየ ማለት እዩ። ኣብዚ ኢታሊክ ዝብል ኣሎ፣ ኢታሊክ ክንገብሮ ንኽእል ኢና። ኣንደርላይን ክንገብረሉ ንኽእል ኢና። ስትራይክ ክንገብረሉ ንኽእል ኢና። እዚ ሕጂ ልክዕ ከም ናይ ወርድ ዶኪመንት እንድሕር ደኣ ንጥቀም ኮይና፣ ናይ ማይክሮሶፍት ወርድ እንድሕር ደኣ ንጥቀም ኮይና፣ ኣብዚ ዘሎ ኤዲት ምግበርስ ኩሉ ይርደአና እዩ ማለት እዩ። እዚ ከዓ ኣላይመንት ኣለና። ሰንተር ዲና ክንገብሮ፣ ራይት፣ ሌፍት ማለት። ኣብዚ ከዓ ናይ ሊስት እንድሕር ደኣ ሊስት ንፅሕፍ ኣለና ኮይና ከዓ ኢና ንደልዮ ማለት እዩ። ኣብዚ ስፔሲንግ፣ እዚ ስፔሲንግ ዝብል ዘሎ ከዓኒ ኣብ መንጎ እቲ ሌተርስ ስፔሲንግ ክንገብር እንድሕር ደኣ ንደሊ ኣለና ኮይና ከዓ ከምዚ ጌርና ስፔሲንግ ክንገብር ንኽእል ኢና። ወይ ድማ ኣብ መንጎ እዚኦም ክልተ ላይን ስፔሲንግ ከዓ ክንገብር ንኽእል ኢና። ከምዚ ዓይነት ኣፀሓሕፋ እንድሕር ክንፅሕፍ ደሊና ከዓ እዚ ክንጥቀም ንኽእል ኢና። እቲ ናቱ ትራንስፓረንሲ ክንውስኸሉ ወይ ድማ ከነጉድለሉ ከዓ ንኽእል ኢና። ኣብዚ ኢፌክት ዝብል ዘሎ ከዓኒ ነቲ ቴክስት ስታይል ከዓኒ ክንመርፅ ንኽእል ኢና። ኢፌክት ሕጂ ንኣብነት እዚ ሻዶው እንድሕር ደኣ መሪፅና እቲ ናቱ ሻዶው እንታይ ክኸውን ዘለዎ፣ እቲ ርሕቀት ናቱ እዚ ክነብል ንኽእል ኢና። እቲ ዳይሬክሽን በይን ወገን እቲ ሻዶው ክኸውን ከም ዘለዎ ክንመርፅ ንኽእል ኢና። ብለር ክንገብሮ ተደሊና ነቲ ሻዶው ከዓ እዚ ቀያይሮ ንኽእል ኢና። እቲ ትራንስፓረንሲ ፅቡቅ ገይሩ ክረአየልና ዲና ዋላ ክነጉድሎ ንኽእል። እዚ ሕጂ ቀስ እንዳበልኩም ኩሉ እቲ ከምቲ ዘድልየኩም ጌርኩም ክትቀያይርዎ። ሕጂ ናን ክብሎ እዚ ከምዚ ጌርና ክነብሎ ንኽእል ኢና። እቲ ፅሑፍ ከዓኒ እንተደሊና ኖርማል ፅሑፍ ክንገብሮ ንኽእል ኢና፣ ወይ ድማ ሼፕ እንድሕር ደኣ ክንቅይሮ ደሊና ከዓ ከምዚ ከርቭ ከም ዝኸውን ኮላይ ክንገብሮ ንኽእል ኢና ማለት እዩ። ሕጂ ናብቲ ዝነበርናዮ ክንምለስ እንድሕር ደኣ ደሊና ከዓ ኣብዚ ላዕሊ ዘላ ኣንዱ ትብል ዘላ ክሊክ ክንገብሮ ንኽእል ኢና። ኣብዚ ከዓ ኣኒሜት ዝብል ዘሎ ከዓኒ እቲ ቴክስት ናትና ከመይ ኢሉ ክመፅእ ኣለዎ፣ ነቲ ቴክስት ናትና ከምዚ ጌርና ኣኒሜሽን ክንገብረሉ ንኽእል ኢና ማለት እዩ። ፖዚሽን ከዓኒ እዚ ሕጂ እንድሕር ደኣ ሓደ ሌየር ሕጂ ንኣብነት ኣብዚ እንድሕር ደኣ ኣሎ ኮይኑ፣ እዚ ሕጂ ሌየርስ ኣለና ምሽ? እቲ ናትና ፅሑፍ ሕጂ ብድሕሪት እንድሕር ደኣ ክኸውን ደሊናዮ፣ ንኣብነት ባክዋርድ እንድሕር ደኣ ኢለያ ናብ ባክዋርድ ክትሰዶ እያ ማለት እዩ። ኣብዚ ፖዚሽን ዝብል ዘሎ ኣቲና ከምዚ ጌርና ክንቀያየሮ ንኽእል ኢና፣ ወይ ድማ ኣብዚ መፂና ራይት ክሊክ እንድሕር ደኣ ጌርና ሌየርስ ዝብል ዘሎ፣ ንኣብነት እታ ቴክስት እያ ሰሌክት ኮይና ዘላ፣ ሕጂ ብሪንግ ቱ ፍሮንት እንድሕር ደኣ ኢልናያ ንቕድሚት ከተምፅያ ማለት እዩ። ኮፒ ክገብረልና ይኽእል እዩ ስታይል ማለት እዩ። ሕጂ ንኣብነት ኣብዚ ሕጂ እቲ ናቱ ስፔሲንግ ምሽ ቀይርናዮ ኔርና። ሕጂ ንኣብነት ናይዚኣ እንድሕር ደኣ ኮፒ ክገብሮ ደልየ ኣብዚ ኮፒ ገይረ ኣብዚ መፅየ እንድሕር ፔስት ኢለዮ ኩሉ እቲ ናቱ ስታይል ንዕኡ ሪፕሌስ ይገብሮ ማለት እዩ። ሕጂ ከምቲ ዝነበረቶ ስለ ዝሓይሽ ከምዚ ገይረ ክመልሳ እየ። ተወሳኺ ከዓ ነቲ ቴክስት መሪፅናዮ ዘለና ከዓ ናብ ዝደለናዮ ቋንቋ ከዓ ክንቅይሮ ንኽእል ኢና። ንኣብነት ኣነ ሕጂ ናብ ግእዝ ክቕይሮ እንድሕር ደኣ ደልየ ኪቦርድ ናተይ ናብ ግእዝ ብምቕያር ኣብዚ ሕጂ ቴክስት ናተይ ከዓ ከምዚ ገይረ ብትግርኛ ኢለ ከዓ ክፅሕፎ ይኽእል እየ ማለት እዩ። ኣብ መጨረሻ እቲ ዲዛይን ከምቲ ንደልዮ እንድሕር ደኣ መፂልና ዳውንሎድ ብምግባር ከዓኒ ክንጥቀመሉ ኣለና ማለት እዩ ነቲ ዲዛይን። ሕጂ ዳውንሎድ ንክንገብሮ ኣብዚኣ ሼር ትብል ዘላ ባተን ክሊክ ብምግባር ዳውንሎድ ክንብላ ኢና ኣብዚ ማለት እዩ። ነቲ ሰሪሕና ዝወዳእናዮ ዲዛይን ሕጂ ክንጥቀመሉ እንድሕር ደኣ ኮይና ኣብዚኣ ሼር ትብል ዘላ ባተን ብምጥዋቅ ዳውንሎድ ክንገብሮ ኣለና ማለት እዩ። ብድሕሪኡ ኣብዚ መፂና ዳውንሎድ ንብላ። እቲ ፋይል ታይፕ ናትና ሕጂ ክንመርፅ ኣለና። ጄፓግ ድዩ ክኸውን ዘለዎ ወይ ድማ PNG ድዩ ክኸውን ዘለዎ ክንመርፅ ኣለና። እዚ PNG ሃይ ኳሊቲ ስለ ዝኾነ ንሱ መሪፅና ዳውንሎድ ንብላ ማለት እዩ። ኦኬ፣ እምበኣር እታ ታምኔል ዲዛይን ሕጂ ከምዚ ጌርና ንዩቲዩብና ሰሪሕና ክንጥቀም ንኽእል ኢና ማለት እዩ። ሕጂ ከዓ ከመይ ጌርና ዝኾነ ዓይነት ዲዛይን ካብ ስክራች ክንሰርሕ ከም ንኽእል ከርእየኩም እየ። መጀመርታ ኣብዚኣ ክሪኤት ትብል ዘላ ባተን ክሊክ ንገብር። ድሕሪኡ ክንሰርሖ ደሊና ዘለና ሰርች ንገብር ማለት እዩ። ንኣብነት ዩቲዩብ ታምኔል ኢለ ሰርች ክገብር እየ። እዚ ቀዳመይቲ ክመርፃ እየ። ሕጂ ብላንክ ዝኾነ ምፅያትለይ ኣላ ኣብዚ ማለት እዩ። ሕጂ ኣብዚ ብላንክ ከምዚ ገይሩ ምስ ኣምፀልና ኣብዚ እንታይ ኣሎ? ቴምፕሌትስ ኣሎ። ካብዚ ቴምፕሌት መሪፅና ሕጂ ካስተማይዝ ጌርና ክንጥቀመሉ ንኽእል ኢና ናብቲ ንሕና ደሊናዮ ዘለና ማለት እዩ። ኣነ ግን ካብ መጀመርታ ከመይ ጌርና ክንጥቀመሉ ንኽእል፣ እዚ በዚ ዘሎ ቱልስ ከመይ ጌርና ክንጥቀመሎም ንኽእል ክንርኢ ኢና ማለት እዩ። ሕጂ ኣብዛ ዲዛይን ትብል ቴምፕሌት ኣለና። ኣብዚ ከዓኒ ናይቲ መሪፅናዮ ዘለና ቴምፕሌት ናቱ ስታይል ከዓኒ ኣብዚ ክንቀያይሮ ንኽእል ኢና። ከለር ወይ ፎንት ናይቲ መሪፅናዮ ዘለና ቴምፕሌት ኣብዚ መፂና ክንቀያይሮ ንኽእል ኢና ማለት እዩ። ድሕሪኡ ኣብዛ ኤለመንትስ ዝብል ንኣቱ ማለት እዩ። ኣብዚ ኤለመንትስ ዝብል ሕጂ ዝተፈላለየ ዓይነት ኤለመንት ኣለና። ሼፕ ኣለና፣ ግራፊክስ ኣለና፣ AI ጀነሬት ክንገብር ንኽእል ኢና፣ ብAI ኢሜጅ ጀነሬት ክንገብር ንኽእል ኢና፣ ስቲከርስ ኣለና። ኣብዚ ሕጂ ብነፃ ክንጥቀመሎም ንኽእል ፍሪ ዝኾኑ ፎቶ ኣሎ፣ ካብኡ ወሲድና ክንጥቀም ንኽእል ኢና። ቪድዮ፣ ኦዲዮ ኮላይ ኣለና። ኣብዚ ቻርትስ ኣሎ፣ ቱልስ ኤንድ ኩዊዝስ ኣለና፣ ሺት ልክዕ ከም ኤክሰል ማለት እዩ፣ ቴብል ኣለና፣ ፍሬም ኣለና፣ ግሪድስ፣ ሞክ ኣፕ ኣለና። ስለዚ ካብዚ ኩሉ ተጠቂምና ኣብዚ ክንሰርሐሎም ንኽእል ኢና ማለት እዩ። ዝኾነ ሼፕ ከምፅእ ድሕር ዳ ደልየ ነዚኣ ሰሌክት ብምግባር ኣብዚ እንድሕር ዳ ኣምፅኤያ ዝኾነ ከለር ክቕይረላ ክእል። ኣብዚ መፅኤ ሕጂ ዝኾነ ኤለመንት ኣብዚ እንድሕር ዳ ኣምፂና እቲ ናታ ኤዲት መግበሪ ከዓ ኣብዚ ላዕሊ ይኽፈተልና ማለት እዩ። ብድሕሪኡ ኣብዚ ከለር ዲና ክንቅይር፣ ዝኾነ መሪፅና ዲና ክንቅይር ወይ ሬድ ዝኾነ ከለርስ ኣብዚ ዘለውና ንዕኦም ዲና ክንጥቀም ካብዚ ክንመርፅ ንኽእል ኢና ማለት እዩ። ግራፊክስ ዝኾነ ዲዛይን ሕጂ ንኣብነት ኣብ ናይ ዩቲዩብ ታምኔል ንሰርሕ እንድሕር ዳ ሃሊና ኣብዚ ሳብስክራይብ ዝብል ባተን ክነእትወሉ እንድሕር ዳ ደሊና ሳብስክራይብ ዝብል ኣብዚ ንጥቀም ማለት እዩ። AI እውን ጀነሬት ክንገብር ንኽእል ኢና ኢሜጅ ብዝደለናዮ ቅርፂ። ፍሬምስ ኣብዚ ተዳልዩልና ኣሎ፣ ንሱ ጌርና ከዓ ክንጥቀም ንኽእል ኢና ማለት እዩ። ንኣብነት ሕጂ ነዚኣ እንድሕር ዳ ወሲደያ ከመይ ይሰርሕ? እዚኣ ፍሬም ኣላትና። ናብዚ ሕጂ ስእሊ ከነእትወሉ እንድሕር ዳ ኮይና ኣብዚኣ ኣፕሎድ ትብል ዘላ ንመፅእ ምሽ፣ ኦልሬዲ ስእሊ ዘምፅኽዎ ስለ ዘሎ ኣብዚ ነቲ ስእሊ ኣብዚ ነእትዎ ማለት እዩ። ሕጂ ነታ ደልያያ ዘለኹ ስእሊ ኣብዚኣ ብልክዕ በታ ደልያያ ዘለኹ ኣትያትለይ ኣላ ማለት እዩ። ፖዚሽና ክቀያይራ ደልየ ከዓኒ ዳብል ክሊክ ገይረ ከምዚ ገይረ ስእሊ ከም ትንቀሳቐስ ይገብራ ማለት እዩ። ኣብታ ዝደለኽዋ ፖዚሽን ክሳዕ ትመፅለይ ከዓኒ የንቀሳቕሳ ማለት እዩ። ድሕሪኡ ከምዚ ገይረ ምስ ወፅኹ ኣብታ ደልያያ ዘለኹ ፍሬም እታ ስእሊ ኣትያትለይ ኣላ ማለት እዩ። ከምዚ ጌርና ሕጂ ዝደለናዮ ዲዛይን ክሬት ክንገብር ንኽእል ኢና ማለት እዩ። እዚ ኤለመንትስ ሕጂ ከምዚ ጌርና ክንጥቀመሉ ንኽእል ኢና ማለት እዩ። ብድሕሪኡ ከዓ ኣብዚ ቴክስት ዝብል ኣሎ። ቴክስት ሕጂ ኖርማል ቴክስት ቦክስ እንድሕር ደኣ ክሊክ ጌርናዮ ኣብዚ ላዕሊ ኣብዚ ክመፀልና እዩ፣ ዝደለናዮ ፅሕፍ ንኽእል ኢና ማለት እዩ። ኣብዚ ላዕሊ ሕጂ ኩሉ ቴክስት ኤዲት ክንገብረሉ ንኽእል ከዓ ኣብዚ መፂልና ኣሎ። ኣብዚ ኣቲና እቲ ናቱ ፎንት ክንቅይሮ ንኽእል። ካብዚ ሕጂ ዝደለናዮ ዓይነት ፎንት ክንገብር ንኽእል ኢና ማለት እዩ። ሳይዝ ክንውስኸሉ ኮይና ከዓ ሳይዝ ኣብዚ ክንውስኸሉ ንኽእል ኢና። ሓደ ላይን ክፀሓፈልና ንደሊ ኮይና ከዓ እዚ ከነዕብዮ ከነንእሶ ንኽእል ኢና ከምዚ ጌርና ማለት እዩ። ከለር እንድሕር ደሊና ዝደለናዮ ሕብሪ ክንመርፅ ንኽእል ኢና። ኣብዚ ከለር ዊል ኣቲና ከዓኒ ዝደለናዮ ከምዚ ጌርና ክንመርፅ ንኽእል ኢና ባዕልና ሰርች ብምግባር ማለት እዩ። ወይ ድማ ንኣብነት ኣብዚ ንዓኣ ክሊክ ብምግባር ክሊክ እንድሕር ደኣ ገይረ ኣብቲ ደልየ ዘለኹ ሕብሪ ወይ ክዳን ድዩ ወይ ኣብ ዝኾነ ቦታ ከለር ክመርፆ እዩ ማለት እዩ። ኣኒ ብተወሳኺ ከዓ ኣብዚ ሕጂ ሄዲንግ ኣለና፣ ሳብ ሄዲንግ፣ ቦዲ ቴክስት ዝደለናዮ ክንመርፅ ንኽእል ኢና። ወይ ድማ ዝኾነ ቴክስት ኣብዚ ምፂና ብሳይዝ ብምቅይያር ናብቲ ደሊናዮ ዘለና ክንምፅኦ ንኽእል ኢና ማለት እዩ። ተደልየ ኣብዚ ሳይዝ የዕብዮ ማለት እዩ። ኣብዚ ከዓ ሕጂ ፎንት ኮምቢኔሽን ኣለና። ሕጂ ካብ መጀመርታ ጀሚርና ከምዚ ጌርና ባዕልና ካብ ስክራች ካብ ንፅሕፎ ኣብዚ ሬዲ ዝኾነ ፅሑፍ ኣሎ፣ ንዑ ብምምፃእ ክንጥቀመሉ ንኽእል ኢና ማለት እዩ። ኣብዚ ሕጂ ቲም ወርክ ትብል ዘላ እንድሕር ደኣ ኣምፅእያ ንዓኣ ናብ ዝደለኽዋ ቴክስት ብምቕያር ክንጥቀመላ ንኽእል ኢና ማለት እዩ። ኣብዚ ኣፕሎድ ዝብል ዘሎ ሕጂ ኣፕሎድ ክንገብር ንኽእል፣ ፋይል ቪድዮ ከነምፅእ ንኽእል፣ ኦድዮ ከነምፅእ ንኽእል፣ ባዕልና እውን ኣብዚ ሪከርድ ክንገብር ንኽእል ኢና ማለት እዩ። እዚ ቱልስ ዝብል ዘሎ ከዓ ኣብዚ ሕጂ ዝደለናዮ ዓይነት ዲዛይን ክንስእል ንኽእል ኢና ማለት እዩ። ሕጂ ንኣብነት ከምዚ ዝብል ጌርና እንድሕር ደኣ ስኢልና ልክዕ ከም ኤለመንትስ ክንጥቀመሎም ንኽእል ኢና ነዚኦም ማለት እዩ። ክንድምስሶ ተደሊና ከዓ እዛ ኢሬዘር ክሊክ ብምግባር ከዓ ክንድምስሶ ንኽእል ኢና ማለት እዩ። ዝኾነ ሼፕ ከነምፅእ ተደሊና እውን ከምዚ ጌርና ኣብዚ ብምእታው ሼፕ ከነምፅእ ንኽእል ኢና ማለት እዩ። ላይንስ ንኣብነት ከምዚ ዓይነት ላይን ክንሰርሕ እንድሕር ደኣ ደሊና ናቱ ቲክነስ ከዓ ክንመርፅ ንኽእል ኢና። ኣብዚ ቀዳመይቲ ተመሪፅናያ ቅጥን ዝበለ እዩ፣ እዚ ካልኣይ ርጉድ ዝበለ፣ እዚ ከዓ ብጣዕሚ ረጒድ ማለት እዩ። ኣብዚኣ ፕሮጀክት ትብል ዘላ ምስ ኣተና ከዓኒ ኣብዚ ላዕሊ እቲ ናትና ኮንተንት እንድሕር ደኣ ብዙሕ ሰሪሕና ብቐሊሉ ክንረኽቦ ስለ ዘይንኽእል ኣብዚ ሰርች ክንገብሮ ንኽእል ኢና። ኣብዚ ሕጂ ኣብዚ ታሕቲ ከዓኒ ኩሉ እቲ ፕሮጀክት ናትና ከዓ ኣብዚ ኣሎ ማለት እዩ። እቶም ሪሰንት ዲዛይን ዝገበርናዮም ወይ ንሰርሖም ዘለና ኣብዚ ኣለና። እዚ ፎልደርስ ከዓኒ እቲ ናትና ዲዛይን በብናቱ ካታጎሪ ክንፈልዮ ንኽእል ኢና ማለት እዩ። ንኣብነት ንዩቲዩብ እውን እንድሕር ደኣ ኮይኑ፣ ንኢንስታግራም ዝኸውን እንተኮይኑ በብናቱ ፎልደር ክሪኤት ጌርና ከነቐምጦ ንኽእል ኢና። እዚ ስታርት ዝብል ዘሎ ከዓኒ እቲ ንሕና ዲዛይን ንገብሮ ዘለና ብቐሊሉ ክንረኽቦ እንድሕር ደኣ ንደሊ ኮይና ወይ ድማ ቀረባ ክፀንሐልና ንደሊ ኣብዚ ብምእታው ስታርት እንድሕር ደኣ ጌርናሉ ኣብዚ ፎልደር ናቱ ንበይኑ ክፈልየሉ እዩ ማለት እዩ። እዚ ከዓ እቲ ኣፕሎድ ዝገበርናዮ ኢሜጅ ማለት እዩ። እዚ ኩሉ እቲ ፕሮጀክትና ዘርእየና ቦታ እዩ። ኣብዚ ከዓ በብናቱ ፈልየልና ኣሎ። ዲዛይን እንተኮይኑ ኣብ ንበይኑ ገይርዎ ኣሎ፣ ፎልደርስ ንበይኖም ገይርዎም ኣሎ፣ ኢሜጅ ኣፕሎድ ዝገበርናዮ ከዓ ንበይኑ ገይርዎ ኣሎ ማለት እዩ። ሕጂ ክርእየኩም ደልየ ዘለኹ ከዓ ሎጎ ከመይ ጌርና ዲዛይን ክንገብር ከም ንኽእል እዩ ማለት እዩ። ድማ ኣብዚ እቲ ዝደለናዮ ዓይነት ሎጎ ናይ ምንታይ እዩ ሰርች ክንገብር ንኽእል ኢና ማለት እዩ። ሕጂ ንኣብነት ሎጎ ኢለ ኣብዚ እንድሕር ደኣ ሰርች ገይረ፣ ከምዚ ኢልና ሎጎ ኢልና ሰርች ምስ ገበርና ዝተፈላለየ ዓይነት ሎጎ ኣብዚ ክመፀልና እዩ። ንዓና ደስ ዝበለና ወይ ድማ ምስቲ ናትና ቢዝነስ ዝኸይድ ሎጎ ብምምራፅ ከዓኒ ካስተማይዝ ጌርና ክንጥቀመሉ ንኽእል ኢና ማለት እዩ። እቲ ናትና ቢዝነስ ዝኸይድ ሎጎ ሰርች ክንገብር እንድሕር ደኣ ደሊና ሕጂ ሎጎ ፎር ሜክኣፕ ኣርቲስት እንድሕር ደኣ ኢልና እንድሕር ደኣ ሰርች ጌርና ኣብዚ ሕጂ ዝተፈላለየ ናይ ሜክኣፕ ኣርቲስት ሎጎ መፂልና ኣሎ። ካብዚ ብምምራፅ ክንጥቀም ንኽእል ኢና ማለት እዩ። ሕጂ ንኣብነት እዚኣ እንድሕር ደኣ ክንጥቀመላ ደሊና ካስተማይዝ ዚስ ተምፕሌት ኢልና ክንከፍታ ንኽእል ኢና ማለት እዩ። ብድሕሪኡ ኣብዚ ቴክስት ናብ ዝደለናዮ ብስምና ድዩ ወይ ድማ በቲ ናትና ቢዝነስ ስም ናብዚ ክንቅይሮ ንኽእል ኢና ማለት እዩ። ሕጂ ንኣብነት እዚኣ ሄለን ኢልና እንድሕር ደኣ ክንቅይራ ደሊና ሄለን ኢልና ሄለን ሜክኣፕ ኣርቲስት። ታግላይን ከዓኒ ዝኾነ ክንቅይሮ ንኽእል ኢና። ኣይከንስ ከዓኒ ኣብዚ ብምእታው ከዓ ኣብዚ ኤለመንትስ ብምምፃእ ዝደለናዮ ዓይነት ናይ ሜክኣፕ ኣርቲስት ኤለመንትስ ኣብዚ ክመፀልና እዩ። ኣብዚ ሰርች ክንገብር ኢና። ሕጂ ንኣብነት ኣብዚ ሲ ኦል እንድሕር ደኣ ኢለዮ ካብዚ ዝደለናዮ መሪፅና ክንጥቀም ንኽእል ኢና ማለት እዩ። ሕጂ ንኣብነት እዚኣ እንድሕር ደኣ ክንጥቀመላ ደሊና ከምዚ ጌርና ብምምፃእ እቲ ኣይከን ኣብዚ ጌርና ንኣብነት ነቲ ከለር ናይ ቴክስት ናትና ምስቲ ናትና ኣይከን ዝመሳሰል ክንገብሮ እንድሕር ደኣ ደሊና ከለር ኢልና ብምምፃእ ልክዕ ንዕኡ ዝመስል ሰሌክት ግበርልና ክንብላ ኢና። እዚ ሕጂ ታግላይን ከዓኒ ሽዑ ከምዚ ጌርና ናይ ባዕልና ዲዛይን ከዓኒ ፍልይ ዝበለ ከዓ ከምዚ ጌርና ክንሰርሕ ንኽእል ኢና። እዚኣ ኣይከን መሪፀያ ዘለኹ ግን ሕጂ ንኣብነት እዚ ክኣልዮ ይኽእል እየ፣ ደሊት ክገብሮ ይኽእል እየ። እቲ ኣይከን ኣብዚ ብምምፃእ ከምቲ ንሕና ንደልዮ ጌርና ከምዚ ጌርና ኤዲት ብምግባር ከዓ እቲ ናትና ፍልይ ዝበለ ክኾነልና ተደሊና ከዓ ከምዚ ጌርና ኣይከን ብምምራፅ ከዓ ናይ ባዕልና ክሪኤቲቪቲ ወሲኽና ከዓ ከምዚ ጌርና ከዓ ክንሰርሖ ንኽእል ኢና ማለት እዩ። ሕጂ እዚ ዳውንሎድ ክንገብሮ ኣይቅደልናን እዩ፣ ምክንያቱ ናይ ካንቫ ፕሮ ተጠቂምና ስለ ዘለና። ሕጂ ብዝተኻእለ መጠን እቲ ፍሪ ዝኾነ ክንጥቀም ንኽእል ኢና ማለት እዩ። ሕጂ ክርእየኩም ደልየ ዘለኹ ከዓ ከመይ ጌርና ዶኪመንት ክሪኤት ክንገብር ከም ንኽእል እዩ ማለት እዩ። ልክዕ ከም ናይ ወርድ ዶኪመንት ኣብዚ ብምምፃእ ኣብዛ ዶክ ትብል ዘላ ወይ ድማ ንኣብነት ሲቪ እንድሕር ደኣ ክንሰርሕ ደሊና ኣብዚ ሲቪ ኢልና እንድሕር ደኣ ፅሒፍና ዝተፈላለየ ዓይነት ዲዛይን ዘለዎ ሲቪ ክመፀልና እዩ። እዚ እዚኣ እንድሕር ደኣ መሪፅናያ ኣብዚ ካስተማይዝ ክንገብራ ንኽእል ኢና ማለት እዩ። ኣብዚ ብምእታው እቲ ናህና ስእሊ ኩሉ እቲ ዲቴይል ናትና ኣብዚ ብምቕያር ከዓኒ እቲ ሲቪ ናትና ከነዳሉ ንኽእል ኢና ማለት እዩ። ሕጂ ክርእየኩም ደልየ ዘለኹ ከዓ ፕሬዘንቴሽን ከመይ ጌርና ክሪኤት ክንገብር ንኽእል እዩ ማለት እዩ። ሕጂ ልክዕ ከም ናይ ፓወርፖይንት ፕሬዘንቴሽን ኮይኑ ኣብዚ ፕሬዘንቴሽን ዝብል ዘሎ እንድሕር ደኣ ኣቲና ብላንክ ዝኾነ ካንቫስ ክበና እዩ። ኣብኡ ብምእታው ዲዛይን ክንገብር ንኽእል ኢና። እዚ ግን ብዙሕ ኣድካሚ እዩ ማለት እዩ ዲዛይን ክሪኤት ንምግባር ንፕሬዘንቴሽን ዝኸውን። ሕጂ ኣብዚ ግን ኦልሬዲ ልክዕ ከምቲ ካልኦት ቴምፕሌት ፕሬዘንቴሽን ኮላይ ኣብዚ ኣለና ማለት እዩ። ሕጂ ንኣብነት ኣብዚ ብምእታው ደሊናዮ ዘለና ቴምፕሌት ሰርች ክንገብር ንኽእል ኢና፣ ወይ ድማ ኣብዚ ብምእታው ዝኾነ ኪወርድ እንድሕር ደኣ ሂብናያ እቲ ንሕና ደሊናዮ ዘለና። ሕጂ ንኣብነት ናይ ግሩፕ ፕሮጀክት እንድሕር ደኣ ደሊና ሕጂ ኢልና ሰርች እንድሕር ደኣ ጌርና ናይ ግሩፕ ፕሮጀክት ነቕርበሉ ንኽእል ቴምፕሌት ኣብዚ ክመፀልና እዩ ማለት እዩ። ንኣብነት እዚኣ ሰሌክት እንድሕር ደኣ ጌረያ፣ እዚኣ ኣፕላይ ቱ ኦል ፔጅስ እንድሕር ደኣ ኢለያ ኣብዚ ናተይ ክትመፅእ እያ ማለት እዩ። ስለዚ ኣብዚ ብምእታው ኩሉ እቲ ደሊናዮ ዘለና ቴክስት ብምቕያር ክንጥቀመሉ ንኽእል ኢና። ካብ ካንቫ ከይወፃና ከዓ ፕረዘንት ብምግባር ከዓ ክንጥቀመሉ ንኽእል ኢና፣ ወይ ድማ ኣብዚ ብምእታው ዳውንሎድ ጌርና ክንጥቀመሉ ንኽእል ኢና ማለት እዩ። ዝኾነ ይኹን ቢዝነስ እንድሕር ደኣ ኣለና ኮይኑ ኣብ ኢንስታግራም፣ ፌስቡክ፣ ፒንትረስት ወይ ድማ ኣብ ዩቲዩብ ኣብ ዝተፈላለዩ እንድሕር ደኣ ኣድቨርታይዝ ክንገብሮ ንደሊ ኮይና ከዓ ካብ ስክራች ምጅማር ኣየድልየናን እዩ። ሕጂ ንኣብነት ኢንስታግራም ኢልና ሰርች እንድሕር ደኣ ጌርና ከምዚ ክመፀልና እዩ። ካብዚ ብምምራፅ ሕጂ ክንጥቀም ንኽእል ኢና ማለት እዩ። ሕጂ ንኣብነት ስፔሻል ዲስካውንት እንድሕር ደኣ ኣለና ኮይኑ ኣብዚ ሕጂ ስፔሻል ዲስካውንት ዝብል ዘሎ ኣብዚ ካስተማይዝ ዚስ ቴምፕሌት ይብላ። ኣብዚ ብምምፃእ ከዓኒ እቲ ስፔሻል ኦፈር ናትና ኣብዚ ብምፅሓፍ ካስተማይዝ ጌርና ባክግራውንዱ ክንቅይሮ ተደሊና ንቕይሮ፣ እዚ ኢሜጅ ናትና ብምቕያር ንኢንስታግራም ክንጥቀመሉ ንኽእል ኢና ማለት እዩ። ብተወሳኺ ከዓኒ ናይ ዝኾነ ይኹን ኢንቪቴሽን ካርድ ክንሰርሕ እንድሕር ደኣ ደሊና ከዓ ኣብዚ ኢንቪቴሽን ኢልና ሰርች ብምግባር ኣብዚ ዝተፈላለየ ዓይነት ኢንቪቴሽን ቴምፕሌት ክመፀልና እዩ። ናይ በርዝደይ ዲና ንደሊ፣ ናይ ዌዲንግ ድዩ፣ ናይ ዝተፈላለየ ማለት እዩ። ናይ ግራጁዌሽን ኣለና፣ ናይ ቤቢ ሻወር፣ እቲ ንሕና ደሊናዮ ዘለና መሪፅና ክንጥቀም ንኽእል ኢና ማለት እዩ። ሕጂ ንኣብነት ነዚኣ እንድሕር ደኣ ሰሌክት ጌርናዮ ካስተማይዝ ዚስ ቴምፕሌት ንብላ። ነዛ ቴምፕሌት ሕጂ ካስተማይዝ ብምግባር ክንጥቀመላ ንኽእል ኢና ማለት እዩ። ካስተማይዝ ጌርና ምስ ወዳእና ከዓኒ ኣብዚኣ ሸር ትብል ዘላ ብምእታው ከዓ ዳውንሎድ ጌርና ከዓ ክንጥቀመላ ንኽእል ኢና ማለት እዩ። ከምዚ ንሪኦ ዘለና ናይ ካንቫ ብዙሕ ጥቕምታት እዩ ዘለዎ። ዝኾነ ይኹን ክእለት ናይ ግራፊክ ዲዛይን ከየድልየና ብዘሎ ቴምፕሌት ተጠቂምና ካስተማይዝ ጌርና ዝደለናዮ ዓይነት ዲዛይን ክንሰርሕ ከም ንኽእል ርኢና ኣለና ማለት እዩ። ዝኾነ ይኹን ዲዛይን ካብዚ ዝረኣናዮ ማለት እዩ። እዚኣስ ፅቡቅ ጌርኪ ተተርእይና ትብሉኒ እንድሕር ደኣ ኣለኩም ኮይኑ ከዓኒ ንገሩኒ ኢኹም ኣብ ቦታ ኮመንት እሞ ፅቡቅ ጌረ ናታ ክሰርሓልኩም ይኽእል እየ ማለት እዩ። እዚ ቪድዮ ከዓኒ ጠቓሚ ኮይኑ እንድሕር ደኣ ረኺብኩሞ ከዓኒ ሸር፣ ላይክ፣ ሳብስክራይብ ምግባር ከዓ ኣይትረስዑ።